ጋዜጣዊ መግለጺ እዋንና ብምኽንያት 2026 መዓልቲ ነጻነት ኤርትራ። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ እዋንና ብምኽንያት 24 ግንቦት መበል 35 በዓል መዓልቲ ነጻነት ሃገርና ኤርትራ ኣብ መላእ ዓለም ንዝርከብ ህዝብና ዮሃና እናበልና ናይ ሓጎሱ ተኻፈልቲ ምዃንና ነረጋግጽ። መዓልቲ ነጻነትና ህዝብና ብትብዓትን ብጽንዓትን ብሓድነትን እምቢ ንመግዛእቲ ብምባል ብሓያላት ሃገራት ዝተኣልመሉ ውዲታት ብምፍሻል መዘና ዘይብሉ መስዋእቲ ብምኽፋል ድሕሪ ናይ 30 ዓመታት ብረታዊ ተጋድሎ ብዓቕሚ ኣዝዮም ንዝተዓጻጸፉ ሓይልታት ስዒሩ ሃገራዊ ነጻነቱ ኩን ዝገበረሉ ዕለት እዩ። መዓልቲ ነጻነትና ምስ ህዝብና ንዘለኣለም ክንዝክራን ከነብዕላን ምዃንና እናተመባጻዕና ደጊምና እንቋዕ ነዚ መዓልቲ እዚ ኣብቅዓና ንብል። መዓልቲ ነጻነት ኤርትራ ኩሉ ግዜ መሰረት ናይ ሃገራዊ ሓበን ኮይና ክትነብር እያ። እዚ ዝኾነሉ ድማ ምውሓስ ሃገራዊ ናጽነትና ኣብ ታሪኽና ከም ሓደ ተራ ተረኽቦ ጥራሕ ዝረአ ብዘይምዃኑ እዩ። ከም ሓደ ህዝቢ ኣብ ሓደ ዕላማ ሓድነትና ብምርግጋጽ ንናይ ሓባር መጻኢና ሓቢርና ብምቅላስን መስዋእትታት ብምኽፋልን ኣብ ምዕዋትና ጥራሕ ዝድረት እውን ኣይኮነን። ሃገራዊ ነጻነትና ሓደ ካብቲ ወሳኒ ከም ሃገርን ህዝብን ኣብ ዓለም ህልውናናን ቀጻልነትናን ዘውሓሰ ታሪኻዊ ፍጻሜ ስለ ዝኾነ። ብርግጽ ናጻን ልዕላዊትን ኤርትራ ክውንቲ ካብ ዝኾነትሉ ኩሉ እቲ ንምውሓሳ ሃገራዊ ነጻነት ስዒቡ ክረጋገጽ ትጽቢት ዝተገብረሉ ፍትሕን ራህዋን ሰላምን ዝሰፈና ኤርትራ ዛጊት ኣብ ደረት ትርኢት ኣይተቐልቀለትን እንተበልና ካብ ሓቂ ዝረሓቐ ኣይመስለናን። ስርዓተ ምሕደራ ህግደፍ ንሃገርና ኣብ ድቕድቕ ዝበለ ዲክታቶርያዊ ስርዓት ሸሚሙ ሰብኣዊ ይኹን ሲቪካዊ መሰል ኣልቦነት ብዝነግሰሉ ስርዓት ማሕበረ ቁጠባዊ ባህላውን ኩነታት ሃገርና ባይታ ኣብ ዝዘበጠሉ ኩነታት ኣለና። ህዝብና ሰላም ሓርቢትዎ ካብ ውግእ ናብ ውግእ ይጉተት ምህላዉ ንዘይተኣደነ ስደትን ምብትታንን ዝተቓልዓሉ እዋን ነሕልፍ ኣለና። ብኣጠቓላሊ ህዝቢ ኤርትራ ኣብ ህይወቱን ንብረቱን ውሕስነት ተነፊጉ ኣብ ትሕቲ ዲክታቶርያዊ ስርዓት ህግደፍ ካብ ማንም ኣብ ዝሓለፈ ታሪኹ ዝተመኮሮ ሓሳረ መከራ ንላዕሊ ተቓሊዑ ይርከብ። ብፍላይ ኣብ ዘለናዮ እዋን ሰፊኑ ብዘሎ ዞባዊ ዘይምርግጋእን ኣህጉራዊ ወጥርታትን ጉዳይ ልዕላውነት ሃገርና ሓድሽ ብድሆታት ይገጥሞ ከም ዘሎ ንዕዘብ ኣለና። ድሕርቲ ብዙሕ መስዋእቲ ዝተኸፍሎ መወዳእታ ዘይብሉ መሰናኽላት ዝሰገረ ነዊሕን መሪርን ቃልሲ ሃገራዊ ናጽነትና እኳ ይረጋገጽ እምበር ፍትሕን መሰልን ሰላምን ርግኣትን ናይ ምውሓስ ቃልስና ገና ቀጻሊ ምህላው ጉሁድ እዩ። እዚ ብምዃኑ እዩ ድማ ህዝብና ኣብ ኤርትራ ዴሞክራሲያዊ ለውጢ ንምምጻእ ገና ኣብ ፍትሓዊ ቃልሲ ተጸሚዱ ዝርከብ። ህዝብና ከምቲ ቅድሚ ሕጂ ንኩሉ ብድሆታት ሰጊሩ ሃገሩ ነጻን ልዕላዊትን ክገብራ ዝበቕዐ ሕጂ እውን ካብ ስርዓት ህግደፍ ኣላቒቑ ፍትሕን ሰላምን ራህዋን ዝሰፈና መሰልን ማዕነትን ህዝባ ትኸብር ሃገር ክገብራ ኣብ ቃልሲ ተዋፊሩ ኣሎ። ዓወቱ ናይ ምጭባጥ ጉዳይ እውን ዘይተርፍ ኮይኑ ናይ ግዜ ጉዳይ ጥራሕ እዩ። ኣብ ግዜ ነጻነታዊ ተጋድሎና ተሳትፎ ደቂ ኣንስትዮ ኤርትራ ሓደ ካብቲ ደሚቑ ዝተኸስተ ባህሪ ናይቲ ቃልሲ እዩ ነይሩ። ሕጂ እውን ነቲ ማእለያ ዘይብሉ መስዋእቲ ዝተረጋገጸ ልዑላውነትን ግዝኣታዊ ሓድነትን ሃገርና ንምዕቃብ ጠጠው ከም እንብል እናተመባጻዕና ኢና ነዛ መዓልቲ ነብዕላ። ነቲ ብብዙሕ ጻዕርን ድኻምን ህዝብና ዝተረኽበ ዘውዲ ሃገራዊ ናጽነትና ዝተናኺ ናይ ውሽጢ ይኹን ናይ ግዳም ወስታታት ናይ ምብዳህ ሓላፍነትና ካብ ምስካም እውን ክንበኩር ኣይኮናን። ካብኡ ብዘይንእስ ድማ ኣብ ሃገርና ሰላምን ራህዋን ናይ ምስፋንን መሰልን ክብርን ዜጋታታ ናይ ምውሓስን ቃልስና ቀጻሊ ምዃኑ እውን ዘይስልኪ እምነትና እዩ። ዮሃና ን24 ግንቦት። ነጻነትና ህያብ ስውኣትና። ዓወት ንውጹዕ ህዝቢ ኤርትራ። ኤርትራ ንዘለኣለም ብነጻነታ ትንበር።